ባበራ ባበሬና ሰውረታ ከኮማ ባበራ። ባበራ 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 ኮሜና ኪኮማ ስሉማ ኪኮማ ባበራ ባበራ ባበሬና ለጋሲ ሃሮዳ ባበራ። ባበራ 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 ኮሜና ኪኮማ ባበራ ስሉማ ኪኮማ ባበራ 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 ኮዳ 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 ባበራ ኮሜና ኪኮማ ባበራ። ሕድሪ ሰማእቲ፣ ሕድሪ ሃገር፣ ዋልታ ሃገር፣ ንቐውም ሓለዋ ኣብ ቅድመ ግንባር። ዋልታ ሃገር፣ ናይ ደገን ናይ ውሽጥን ተጻይ ንከላኸል። ንሰላም ንራህዋ ንዋደቕ ንምክት ብሰንደቕ ዕላማ ንዕቤት ንሓርነት ንድሕነት ህዝብና ወትሩ ውፉያት። ዕዙዝ ልባዊ ሰላምታና ይብጻሕኩም። ኣብ ኩሉ ግንባራት ኮይንኩም ንመደባትና ኣብ ምክትታል እትርከቡ ኣባላት ሰራዊት ሓይልታት ምክልኻል ኤርትራን ከምኡ ድማ ኣብ ውሽጥን ወጻኢ ሃገራትን እትርከብ መላእ ህዝቢ ኤርትራን፣ እንሆ እምበኣር ብሚኒስትሪ ምክልኻል እንዳተዳለወ ዝቐርብ መሰናድኦ መደብ ዋልታ ኣብ ኤሪ ቲቪ ዝቐርበሉ ሰዓት ኣኺሉ። ንሎሚ ምሉእ ምድላዋትና ሒዝና ንኣስታት 40 ደቓይቕ ምሳኹም ክንጸንሕ መጺናኩም ኣለና። ክሳብ መወዳእታ መደብና ምሳና ሓቢርኩም ክትጸንሑ ዕድሜና እዩ። ሰናይ ምክትታል። ዋልታ። ዋልታ ህዝብን መንግስትን። ናይ ሎሚ ፈላማይ ትሕዝቶና ኣብ ዝሓለፈ ዓመተ 2023 ኣብ ደንጎሎ ዝተኻየደ ውድድራት ጉጅለ ባህሊ እዝታት ሚኒስትሪ ምክልኻል ዝድህስስ እዩ ክኸውን። መን እዩ ተዓዋቲ? እንታይ ይመስል ነይሩ? ናብ ምሉእ ትሕዝቶ እቲ መደብ ከብለኩም ሰናይ ምክትታል። ወዲ ሰብ ኣብ መስርሕ ጉዕዝኡ ብደፋእታዊ ለውጢ ዘማዕበሎ ረቂቕ ድንቂ ርኽበት ሓደ ባህልን ባህላዊ ክብርታትን እዩ። ንዘመናት እናተሰጋገረ ከም ባህላዊ ውርሻታትና ኣብ ምዕቃብ ክብርታትን ከምኡ እውን ህይወትና ኣብ ምቕያርን ምዕባልን ዝተጻወቶ ተራ ኣቃሊልካ ዝረአ ኣይኮነን። ባህሊ ከም ደቂ ሰባት ረዚን ሚዛን ካብ ዝህበና ሓደ መሰረታዊ ረቋሒ እዩ። ባህሊ ኣብ ታሪኽ ምዕባለ ሕብረተሰብ፣ ኣብ ምህናጽ ሃገርን ሃገራውነትን ከም መግለጺ ፍሉይነት ህዝብታት፣ ምዕባለ፣ ድሕረት ከም መግለጽን መለክዕን ኮይኑ ካብ ዘገልግል ንልዕሊ ፍርቂ ዘመን ኣቑጺሩ ይርከብ። ህዝባዊ ግንባር ሓርነት ኤርትራ ፍጥር ምስ በለ፣ ኣብተን ህላዊኡ ከረጋግጸን ዝሰገረን ዓመታት ብግብሪ ተወፋይነት፣ ተበጃውነት፣ ትብዓት፣ ርእሰ ምትእምማን ብምኹስኳስ ኣብ ቀጻሊ ህንጸት ሃገርን ሃገራውነትን ምዕቃብ ክብርታትናን ዘንጸባርቓ ጉጅለታት ባህሊ ወዲቡ። ሃገር ኣብ ምምጻእ ከምኡውን ሃገር ኣብ ምውሓስ ተራ ጉጅለታት ባህሊ ብመትከል ተሰሪሕሉ። ኣብዚ ሕጂ እዋን እውን ሓይልታት ሓበን ኣብ ቅያ ስጡም መስርዕ ኣብ ትሕቲ ዝብል ቴማ ዝተወደበ ሙዚቃ፣ ድራማ፣ ትልሂት፣ ምምራሕ መደብ፣ ስታንድ ኣፕ ኮሜዲ ዝሓቖፈ ባህላዊ ውድድር እዝታት ሓይልታት ምክልኻል ኤርትራ ኣብዛ ዝሓለፈት ዓመት፣ ዓመት 2023 ኣብ ደንጎሎ ተኻይዱ ነይሩ። ኣብቲ ኣጋጣሚ ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስን ብርክት ዝበሉ ዕዱማትን ተረኺቦም ነይሮም። እቲ ውድድር ዓመታዊ ክካየድ እኳ እንተነበሮ፣ ብምኽንያት ሕማም ኮሮናን ምኽባር ልዕላውነትን ክልተ ዓመት ተቋሪጹ ድሕሪ ምጽናሕ፣ ንኻልኣይ ግዜኡ ተወዲቡ ከም ዝተኻየደ ምክትል ሓላፊ መኮነን ሓበሬታን ጎስጓስን ሚኒስትሪ ምክልኻል ሜጀር ፍስሃየ ተኽላይ ኣብቲ ኣጋጣሚ ተረኺቡ ገሊጽዎ ነይሩ። ወሲኹ ክገልጽ እንከሎ፣ መጀር ፍስሃየ ተኽላይ፣ መኮነን ሓበሬታን ጎስጓስን ሚኒስትሪ ምክልኻል፣ እዚ ዓመታዊ መደብ ክውድብ እንከሎ፣ ስነ ጥበብ ብኹሉ መልክዓቱ ንምውሓስ፣ ብመንገዲ ውድድር ዕቑር ዓቕሚ ስነ ጥበባውያን ምፍታሽን ስነ ጥበባዊ ዓቕሚ ሃገርና ንምዕባይን ምሕያልን ኣብ ከባቢናን ዓለምን ተወዳዳሪ ጥበብ ንምፍራይ ዝዓለመ መደብ እዩ ይብል። ካብዚ ብምብጋስ፣ ንዕላማታትን ተልእኾን ሓይልታት ምክልኻል፣ ህዝብን መንግስትን ዘንጸባርቑ ጥበባዊ ፍርያት ክቐርባ ንኹለን ጉጅለታት ባህሊ እዝታት መምርሒ ተዋሂቡ። ኣብ ሙዚቃ፣ ንኹለን ከም መገምገሚ ብቕዓት ድምጻውያን ብድሆ እትብል ደርፊ ኣብ ሜዳ ዝፈረየት ብእስቲፋኖስ ኣብርሃም ዝማች ዝተደርፈት ተዓዲለን። ኣብዘን 25 መዓልታት ናይ ምድላውን ውድድርን ግዜያት፣ 10 መዓልቲ ምስ ተዳለዋ፣ ላዕለዋይ መማይት ኮሚቴ ኣብ ቦትአን ብምኻድ ንመሰናድኦአን ተዓዚባ፣ መኣረምታ ብምሃብን ጉድለታት ኣሪማን፣ ድሕሪ 10 መዓልቲ ቀዳሞት ሰለስተ ካብ ነፍሲ ወከፍ መወዳደሪ ዓውዲ፣ ማለት ሙዚቃ፣ ድራማ፣ ትልሂት፣ ምምራሕ መደብ፣ ስታንድ ኣፕ ኮሜዲ፣ ብሉጻት ንምርካብ ውድድር ምምያ ተኻይዱ። ኣትየ ቆንጆ፣ እስኺ ትመስሊ ጎርዘይሲ፣ ማንታ ማንታ ምወለድኪ እምበይ፣ ነዚ ዓረወይ ዝኾነ ሻዕብያ ክትብሊ። ስምኻ ይበልኒ። እዚ ካባኺ ዝግባእ ትፋዕ እምባ፣ ጨበል ማርያም ይብላ። እንታይ ጭካነ! ሰይጣን እውን ኣረሚናዊ ተግባር እዩ። ከም ዝፍለጥ ኦባማ ኬባና ጌርና ኢና። ሓጺር ሓበሬታ እዩ ዘለና። ኣብዚ ልኡላውነት ሃገር ንምውሓስ ነካይዶ ዘለና ቃልሲ ዝፍጸሙ ዘለዉ ታሪኽን ጅግንነትን ብግቡእ ክስነዱ ስለ ዝተደልዩ፣ ኣባላት ስነዳ ሚኒስትሪ ምክልኻል ነዚ ሃገርና ዝፈጸሞ ታሪኽ ዝስንዱ ክመጹ ኩልና ንዳሎ። ካብ ነፍሲ ወከፍ ዝተገልጸ መወዳደሪ ዓውዲ ዝሓለፋ ሰለስተ ኣብ መዓስከር ሓይሊ ባሕሪ ደንጎሎ ብምውድዳር ደረጃታት ዕዉታት ተፈልዩ። ካብዚ እዝታት ማእከል ተወርዋሪ፣ ምብራቕ፣ ምዕራብ፣ ሓይሊ ባሕሪ፣ ሓይሊ ኣየር፣ ሜካ 74፣ ማእከል ስልጠና ሓይልታት ምክልኻል ኤርትራ፣ ክፍለ ሰራዊት 84 ዝተሳተፍኦ ውድድር 80 ሚእታዊት ካብ ሓይልታት ምክልኻልና ብሓደስቲ ተካእቲ ወለዶ ተሃኒጾም እዮም ንውድድር ቀሪቦም። ከም ንብረት ንገዝኦ እሞ ኣገልግሎቱ ወዲኡስ ዝበላሾ እንተዝኸውን ቁረጽዎ። ኣብ መንገዲ እንዳኸድካ ከለኻሲ ከምዚ ትብል ጸኒሕካ ርእይ ተበልካስ እግሪ ቸንትራለ ገይሩ ዝግበር ነገር የለን። ከምዚ እንዳ ችክሊስታ፣ ዳ ጎሚስታ ንብሎ እግሪ ዝዕረየሉ ኸኣ ዳ እግሪስታ ዝበሃል ኣሎ። ኣብኡ ኣስተኻኽል ኣቢልካዮ ንገዛ ትኸይድ። ደቂስካ ንጎ ትስእ ተበልካስ ክልተ እግርኻ ደየለ። እምቧእ! ኣንታ መን እዩ ወሲድዎ? ተንጸርጽር። ደሓር ቴሌፎን ኣምጽእ ኣቢልካ፣ ሄሎ ማዘር፣ እቲ እግረይ ደኣ መን ወሲድዎ? ሬድዮ ወደይ፣ እቲ ናተይ እንዲ ጆኮ ገይሩሲ፣ ቀጽሎ ኣቢለ፣ እቲ ወሲደ ኣለኹ። ዋዕ! ኣቲ ሰበይቲ እንታይ ኢና ጌርናኪ? ሕጂ ቆጸራ ኣለንስ ብናይ መን እግሪ ገይረ ኸይድ? ደሓንሲ ወደይ፣ ናይ ኣቦኻ ወይ ናይ ሓውኻ እግሪ ጌርካ እሞ ኸይድ፣ ምስ መጻኹ ናትካ ክህቦም እየ። ባእ፣ እንታይ ኢና ጌርናኪ? ሕራይ ሕራይ እያ። ኣተሓሕዛ ባህሊ ኣብ ሓይልታት ምክልኻል ብቦጦሎኒ፣ ብርጌድ፣ ክፍለ ሰራዊት ዝካየድ ዘሎ ዘየዕርፍ ቀጻልነት ዘለዎ ጎስጓስ ብቑዕ መርኣያ ብምትካእ ኣብ ኩሉ ዝብል መትከል ብግብሪ ከም ዝተሰርሓሉ ድማ ህያው ምስክር ኮይኑ ብግብሪ ከም ዝተራእየ ኣብዚ መድረኽ ይንጸባረቕ። ኩሎም ኣብቲ መድረኽ ዝቐረቡ ፍርያት ንዝተሓልፈን ዝሕለፍ ዘሎ ጉዕዞን ንታሪኽ ጅግንነት፣ ተበጃውነት፣ መስዋእትነት፣ ምውርራስ፣ ምዕቃብ ክብርታት ብንጹር ዘርእዩን ዝገልጹን ብኤርትራውነትና እንኾርዓሉ ዘሐብኑ፣ ዘንብዑ፣ ዘተስፍዉ፣ ንሓይልታት ምክልኻልናን ህዝብናን ዝምጉሱ ብምዃኑ እዮም ቀሪቦም። ጸብጻባት ዋልታ ኣዋርድ 2023 ብምዃን ዋንጫ ዘዋሪት ትዕደል ዘላ ጉጅለ ባህሊ፣ ጉጅለ ባህሊ ኣውካን ሓይሊ። መደብና ገና ቀጻሊ እዩ ዘሎ፣ ዝኸበርኩም ተዓዘብትና። ቀጺሉ ዝቐርብ መደብ እዋናዊ ፍጻሜታት እዩ። ናይ ሎሚ መደብ እዋናዊ ፍጻሜታት ካብ ቀዳማይ ክፋል ዝቐጸለ ኮይኑ፣ ናብ መዓስከር ስታፍ ጽገና ኣጽዋር ሚኒስትሪ ምክልኻል ገጹ እዩ ክወስደና። ኣብዚ ናይ ሎሚ ካልኣይ ክፋል እውን ንምህዞን ሰንዓን ኣጽዋራት ዝድህስስ ክኸውን ምክትታልኩም ቀጽሉ። ዳርጋ ኣነ ክብለካ ክእል እየ፣ 19፣ 18፣ ዋላ 20 ዙርያ እውን ሓለፍቲ ዝሰራዕናዮም ኣለዉ። ሓለፍቲ እንድሕር ሰሪዕካዮም ነቲ ስራሕ ክመርሑልካ ምዃኖም ስለ ትኣምን ኢኻ ንዖም ትገብረሉ ዘለኻ። ሕጂ ንሕና ኣብዚ በጺሕናዮ ዘለና ድሕር ብለና ተኾይኑ፣ ስራሕ ማለት ሰብ እዩ። ሰብ ሰቡ ከዓ ክህነጽ ስለ ዘሎ፣ ንሰብ ሃኒጽና ኣብዚ ምብጻሕና ጥራይ ንሕና ከም ሓበን ዝስምዓና። ግን ከዓ ንዖም ገዲፍና ዘይኮነስ ኣለና ኢልና ከዓ ምስኦም ንኸይድ። ብናትና ዓቕሚ፣ ብናትና ክእለት፣ ብናትና ንጥፈት፣ ብናትና ኣካይዳ ንኸዶ ኣለና ማለት እዩ። ዝረኣኹሞ ብምሉእ ስፔራት ብምሉእ ኣብዚ እዩ ዝስራሕ። ካብ ደገ ዝሽመት ነገር የለን። ናይ ሽጉጥ ተበልካ፣ ናይ ቅጭ ሕርሙት ተበልካ፣ ተን ዝደቐቓ፣ ኣሸገርቲ እየን ንዓና ክንሰርሐን ከለና። ግን ኣማራጺ ስለ ዘይብልካ፣ ተሸጊርካ፣ ነቲ ሽግር እንተፈቲሕካ፣ ኣብ ጸጋ እዩ። ተሸጊሩ ሽግሩ ዝፈትሕ እንድሕር ኮይኑ፣ ተዓዊቱ ኣሎ ማለት እዩ። እንድሕር ሽግሩ ክፈትሕ ዘይፍትን ኮይኑ ግን፣ ዋላ ሓንቲ ኣይሰርሐን፣ ክዕወት እውን ኣይክእልን እዩ ማለት እዩ። ኣብዚ ክፍሊ እዚ ዝተፈላለዩ መቀያየሪ ኣካላት ብረት ከም እንደገና እዮም ዝስርሑ። እንዳዓበየና መፂና። እንዳዓበየና ኢና መፂና ሕጂ። ፅቡቕ ኣብ ዕብየት፣ ፅቡቕ ዕብየት ኢና ጌርና። እቲ ዕብየትና እውን ንኹሉ ነገር ከነማልእ ገይርልና እዩ። ስጋብ እዚ ሕጂ ክንበፅሖ ከለና፣ ስጋብ እዚ ሕጂ 2015 እየ ዝብለካ፣ ኣብዚ ጠሪምና ክንከይድ ከለና ትንፋስ ኣይነበረናን። ንሕና ፋኑስ ኣይንፈልጣን ኢና፣ ምሸት እውን ከመይ ከም ምዃኑ ኣይንፈልጣን፣ ዋላ ለይቲ እውን ነምስየሉ ንሓድረሉ ነይሩ እዩ። ምኽንያቱ እዚ ናይ ገርሰዶ ገለ ቱቦታት ገለ ዝበሃል ገለ ክመፅእ ከሎ ኩሉ ዓይነት ደሓር ካብ ሙሉእ ሃገር እዩ ንዓና ዝመፀና። ኩሉ ዓይነት ቴክኒክ ካብ ሞቶ ስጋብ ትደዓለ ነገር እንድሕር ኮይኑስ ቴክኒክ ዝበሃል ናባና እዩ። ኣብ ናይ ሚኒስትርታት እውን ከይተረፈ ናይ መካይን፣ ናይ ትራክተራትን ናይ ዋላ ዝተፈላለየ ዓይነት ኣቑሑ እውን ከም ዝሰርሕ እዚ ክፍለጥ ይከኣል ማለት እዩ። ኣብቲ መጀመርታ ብመብረድ እያ ትስራሕ ነይራ። ድሕሪኡ ብቶርኔታት መፅአን። ድሕሪኡ ናብዘን ዝረኣናየን CNC ዝበሃላ ማሽናት ኣምፂና ማለት እዩ። CNC ክንብል ከለና ቅልጣፈ ኣሎ፣ ዓቐን ልክዕነት ኣለዎ፣ ፅፈት ኣለዎ፣ ኩሉ ሙሉ ስለ ዘለዎ እዚአን ብዝቐልጠፈን ብዝበለን ከምታ ዝረኣናያ ሓንቲ ሰተራህላታ ናይ ዶሽካ ክንሰርሕ ከለና 12 መዓልቲ ዝወሰደትልና ኣብተን ኣረግቶት ማሽን ናህና ኣብተን CNC ግን ኣብ 1 ሰዓት እያ ተወዲኣ። ስለዚ ብልጭኡ እንታይ እዩ? ቅልጣፈ። ብልጭኡ እንታይ እዩ? ፅባቐ። ብልጭኡ እንታይ እዩ? ዓቐን ልክዕነት። ንሕና ግን ንሓደ ኣባል እዚኣ ስርሓለይ ኢለ እንድሕር ሓንቲ መርፍእ ስርሓለይ፣ 20 መርፍእ ስርሓለይ ድሕር ኢለዮ፣ 20 መርፍእ ክሰርሓለይ ከሎ ይጭነቕ እዩ። ምኽንያቱ እተን 20 መርፍእ ሓደ ዓይነት እየን፣ ኣይቅየራን እየን። ስለዚ እስልችዎ፣ ይበዝሖ። ትእዛዝ ኮይንዎ እምበር ሓደ ዓይነት ክሰርሕ ከሎ ብኢዱ እዩ ከዓ ዝሰርሕ ከዓ። እታ ሓንቲ መፅረቢት ተውርዳ፣ እታ ሓንቲ መፅረቢት ይሰቕላ፣ እታ ሓንቲ መቑረፂ ትገብራ፣ እታ ሓንቲ ስኒ መውፅኢ ትገብራ። ከምዚ ክብል እዩ ድዳኸም ንሱ። ኣብ CNC ግን ከምኡ የለን። መፅረቢ ትሰቕላ፣ መቑረፂ ትሰቕላ፣ ስኒ መውፅኢ ትሰቕላ፣ ኩለን ምስ ሰቐልካየላ ኣብታ ፕሮግራም ኩለን ሰሪዕካ እዚኣ ድሕሪ ከምዚኣ፣ እዚኣ ከምዚኣ፣ እዚኣ ከምዚኣ፣ እዚኣ ከምዚኣ፣ እዚኣ ከምዚኣ ጌርኪ ስሪሕኪ ወድእለይ ትብላ። ኩለን መዝጊብካላ ኣለኻ። ንሳ ኣምፅእ ኣቢላ ስኒ ድዩ ክወፅእ ዘለዎ ስኒ ተውፅእ፣ ዲግሪ ድዩ ክወፅእ ዘለዎ ዲግሪ ተውፅእ፣ ፍሌት እዚ ዝፅረብ ድዩ ዝፅረብ። ኣብ መጨረስታ ቁርፅ ኣቢላ ድርብይ ተብላ። ነታ ሓፂን ኣምፅእ ኣቢልካ ከዓ ስሕብ ኣቢልካ ከዓ እንደገና እስር ኣቢልካ ከዓ ውልዕ በታ ቦቶነ ኣብኣ ከላ ከዓ ንስኻ ትቕፅል። ከምኣ ገይራ ከዓ ትድርብያ። ከምኣ እያ። ስለዚ ዝደክም ሰብ የለን። ሕጂ ንሕና ለውጢ ዘይኮነ፣ እዚ ቀልጢፉ እዩ ዝበላሾ። ብጋዝ ክስበር ይኽእል፣ እታ እዚኣ ትርኢ ኣለኻ ትስበር እሞ መተካእታ የድሊ። መተካእታ ክርከብ ትሕር ኮይንካ ክሰርሓ ኣለካ፣ ተዳልዎ ኣለካ ማለት እዩ። ነቲ ዝመፀ ብረት ሳይ ግን ንስንዖ ሰኒዕና ልክዕ ከም ዘለዎ እቲ ዝጎደለ ኣካሉ ሲ ከም ዘለዎ ሰሪሕና ንትክኣሉ ማለት እዩ። እዘን ማሽን CNC ይበሃላ። CNC ከዓ ኮምፒውተር ኒውመሪካል ሰንተር ማለት እዩ። እሰን ሕጂ ሓንቲ ካብቲአን ፍልይ ዘብለን መጀመርያ ናብ ስራሕ ክመፅእ ከሎ በዚአን ስለ ዝመፅእ ማለት እዩ። ድሮዊን ተሳኢሉ መፀካ። ድሕሪኡ ድሮዊን ምስ መፀካ እስኻ ኖርማል ሓፂን ሓንቲ ወርክቺፕስ ኢኻ ተምፅእ። እታ ወርክቺፕስ ከዓ ብምልእታ ምስ መፀትካ መጀመርያ እታ ናይ መጀመርያ ስራሓ ማለት እዩ እዚኣ እያ። እታ ወርክቺፕስ ልክዕ ኣብዚኣ ንኣስራ ማለት እዩ። ንኣብነት እዚኣ ስእሊ እዚኣስ ካብዚኣ ኢና ንሰርሓ ማለት እዩ። እዚኣ ስእሊ እዚኣ ትረኣየና ዘላ ካብዚኣ እያ ትወፅእ ማለት እዩ። እዚኣ ሕጂ ሓንቲ ምህዞ፣ ሓንቲ ካብተን ምህዞታት ናይዚ ትካል እያ ማለት እዩ። እዚ ስለ ዝፍጀር እዚኣ ሕጂ እንታይ ጌርናያ? እቲ ጋዝ በዚ ወፂኡ ምእንቲ ከይጭነቕ ወይ ርግሕቲ ንድሕሪት ንድሕሪት ገይሩ ስለ ዘብል እዚኣ ናይቲ ኦሪጂናል ናይቲ ብረት እያ። እዚኣ ከዓ ስርሓትና ናትና ባዕልና ኣብቲ ብረት ለውጢ ክመፅእ ኣለዎ፣ እንታይ ክግበር ኣለዎ ተባሂሉ ምስ ተሓተተ ይፍጀረና ኣሎ፣ ከምዚ ይኾነና ኣሎ ምስ በሉ፣ ስለዚ እሞ ካብ ምንታይ እዩ እቲ ንድሕሪት ንድሕሪት ዝብል ከ ኣሎ? ማራ ከዓ ጎነፅ የብዝሕ። ሕጂ ነቲ ጎነፅ መነከስ እንታይ ክግበር ኣሎ ተባሂሉ እዚኣ ኣብዚ ትካል ተማሂዛ እቲ ጋዝ በዚ ወፂኡ ነቲ ብረት ካብ ጎነፅ ከም ዝከላኸለሉ ኮይኑ ማለት እዩ። ስለዚ እዚኣ ከም ምህዞ ወይ ድማ ከም ለውጢ ኣብቲ ብረት ዝገበርናያ ጌርካ ክትውሰድ ትኽእል እያ ማለት እዩ። ካብ ፕሮግራም ከምዚ ንሪኣ ዘለና ኣብዚ ፊድ ጀሚርና እቲ ስፒድ ንህቦ ካልእ እቲ ኩላንት ገለ ብምሉእ ማለት እዩ። እተን ፕሮግራም በብሓደ እተን ንዓኣ ዝግብኣ ብምሉአን ኣብዚኣ ሴቭ ንገብረን። ሴቭ ምስ ገበርናየን ሕጂ ኣክንዲ ሙሉእ ወዲኤ ኢልና መጀመርያ ስታርት ንብላ ኣብዚኣ ኣላ ሲንግል ብሎክ ንብላ ማለት እዩ። ነታ ቀዳመይቲ ስራሕና በብሓደ ሓንቲ ጸሪባ ምስ ወደአት ትኽክል ኣላ ድያ? እዚኣ ካሊፐር እዚኣ ንባዕላ ዲጂታል እያ። በዚኣ ንዕቅን ማለት እዩ። ኣብ ሰላሕታ ወራር ብብዝሒ ቦምባ ኣብ ቦሊቦል ዝበሃል ቦታ ናይ ናቕፋ ይትኮስ ነይሩ። ቦምባ F1 ማለት እዩ። ሕጅስ ቦምባ F1 ክንድዚ ዝኣክል ቦምባ ኣብ መዓልቲ ተተኩሱስ እንታይ ክንገብር ኣለና ንሕና ኸ ኢለ ተሓልና። እዚኣ ናይ ቤምቦ ናይ ታሽሙ እያ። ቤምቦ ናይ ማኪና እያ። ባትሪ ናይ ማኪና እዩ። እዚ ባትሪ ናይ ማኪና ኣብ ውሽጢ ቤምቦ ኣለዎ። ካብኡ ኣውፅኤ ኣብ ሓደ ታኒካ ኣምኪኸ ኣብ ሓደ ርቡዕ ኩርናዕ ዕንጨቲ እዚኣ ኣእትየያ ከምዚ ገይረ ማለት እዩ። ከምዚ ኢላ ኣትያ። ሓንቲ ቦምባ ናይ 80 ናይዚኣ ቆሪፀ ኣብ ክልተ ቆሪፀ እያ እዚኣ። ኣብ ክልተ ቆሪፀ ከምዚኣ ገይረ እታ ሓንቲ ብዚ እትየያ፣ እታ ሓንቲ ከዓ ብዚ እትየያ። እዚኣ ከምዚኣ ገይረ ቁልቁል ኣፋ ምስ ደፋእክዋ ናይዚኣ ቅርፂ እያ ትሕዘለይ ብውሽጣ። ብደጊኣ ከዓ ናይታ ርቡዕ ኩርናዕ ጣውላ እያ ትሕዘለይ። እቲ ከምዚ ገይረ ምስ ኣፍሰስክዎ ማለት እዩ። ነዚኣ ፍንቅል ኣቢለ ምስ ኣውፃእክዋ እዚኣ ናይዚኣ ቅርፂ ሂባትኒ። ክልቲኤን ከምዚኣ ገይረ እንድሕር ኣላጊበየን ከዓ፣ ክልቲኤን ከምዚኣ ገይረ ኣላጊበ እንድሕር ኣፍሲሰላ ኣብዚ፣ እዚኣ ኣብ ማእከል እየ ዝገብራ ዘለኹ። እዚኣ ትሪኣ ዘለኻ ከምዚ ኢላ እዚኣ ኣብ ማእከል እያ ትኸውን ዘላ። ከምዚኣ እያ ትብል ዘላ። ነዚኣ ከምዚኣ ኢለ ዘን ቪተ ገይረ ኣሲረያ፣ ደሓር በዚ ኣፍሲሰላ፣ በዛ ነዃል እዚኣ ኣፍሲሰያ፣ ኩሉ መሊኡ እዩ። መሊኡ ነዛ ቡምባ ዘውፅእለይ። ጽርበት ሓጺን ጽገና ኣጽዋር ሜካናይዝድ 74 ኣብዚ እዋን እዚ ዝተፈላለዩ ዘመናውያን ማሽነሪ ብምዕጣቕ ንጥፈታቱ ብኣዝዩ ስሉጥን ጽፉፍን መገዲ ኣብ ምክያድ እዩ ዝርከብ። እዘን ማሽነሪ ነቲ ኣብ መስርሕ ጽርበት ሓጺን ዝፈስስ ዝነበረ ግዜን ጉልበትን ኣብ ምጉዳል ዓቢ ተራ ዝጻወታ ዘለዋ ማሽነሪ እየን። እዚ ቅልጣፈ ኣሎ፣ ጽባቐ ኣሎ፣ ዓቐን ልክዕነት ኣሎ፣ ኩሉ ነገር ዘማልአ እዩ ማለት እዩ። ኣብቲ ድሕር ኮይኑ ግን ናይ ሰብ ሚዛን እያ፣ ናይ ሰብ ዓቕሚ እዩ፣ ናይ ሰብ ክእለት እዩ። እቲ ደጽፍፍን እቲ ዘቐልጥፍን እቲ ልክዕነት ዘለዎ ስራሕ ዝሰርሕን ሰብ እዩ ማለት እዩ። ኣብዚ ግን ማሽን እያ ባዕላ። ተሂብካያ ጽቡቕ ትሰርሕ፣ ተደሂብካያ ከኣ ኣይትሰርሕን እያ። ስለዚ ንሶም ጽቡቕ ገይሮም እንድሕር ሂቦማ ብልክዓ ተቕርባ፣ ቅልጣፈ ከኣ ኣሎ ከኣ ልዕሊ ኩሉ ጉልበት ትቑጥበልካ፣ ዝኾነ ሰብ ክሰርሖ ይኽእል እዩ ማለት እዩ። ጽርበት ሓጺን ጽገና ኣጽዋር መቀያየሪ ኣቕሑ ጥራይ ኣብ ምፍራይ ከይተደረተ፣ ኣብ ምህዞ እውን ዓቢ ዕማም ዘካይድ ዘሎ ኣሃዱ ሜካ 74 እዩ። ሰደፍ ናይ ብረት ማለት እዩ። ባዕልና ዘውፃእናዮ ስታምቦ እዩ እዚ። ብናትና ሞዲፊካረ ማለት እዩ። ብናትና ዝተገበረ እዩ። እዚአን ላሜራ እዚአን ኣብዚኣ ኣትየን ልክዕ በዚኣ ስታምቦ እዚኣ ትወፅእ ማለት እዩ። ናይዚኣ ቅርፂ እዚኣ ከዓ ሒዛ ከዓ ትወፅእ። ናይዚኣ ቅርፂ እዚኣ ሒዛ እያ ትወፅእ። ብመሰረት እዚአን ፋብሪኬት ንገብረን ኣለና ማለት እዩ። ካብኡስ እንታይ ክገብር ኣለኒ? እሶም ህይወቶም ንምኽፋል እንድሕር ኣብ ውሽጢ ድፍዕ ኣለዉ ኮይኖም፣ ኣነ ብረት ከቕርብ ደገ እንድሕር ኣለኹ፣ ድሕሪት እንድሕር ኣለኹ ኮይነ፣ እዞም ሰባት እዚኣቶም ብረቶም ከም ዘይበላሸዎም፣ ብረቶም ጠጠው ከይትብሎም፣ ከይተቋርጾምሲ ዘድልዮም ነገር ክቕርበሎም ክኽእል ኣለኒ። ብዝከኣል ከኣኒ ካልእ እውን ክኸውን ኣለዎ ዝበሃል እንድሕር ኣሎ ኮይኑ ክገብር ኣለኒ። ኣባላት ጽርበት ሓጺን ጽገና ኣጽዋር መካናይዝድ 74 ኣብ ሞያኦም ዘለዎም ዕግበት ክገልጹ እንከለዉ፣ ምህዞ ንዓይ ዕግበት እዩ። ዕግበት ትፈጥረለይ መንገዲ እንታይ ማለት እዩ? ብጾተይ ካብቲ ዘለዎም ተጽዕኖ፣ ካብቲ ዘለዎም ዓቕሊ ጽበት እንተ ክውጽኦም ክኢለ፣ ንዓይ ዕግበት እዩ። ሕጂ ዝኸበርኩም ተዓዘብትና፣ ናብ ውዕሎ ዋልታ ገጽና ኢና ክንሓልፍ። ዕላላት ምስ ጀጋኑ ሓይልታትና፣ ሓይልታት ሓለዋ ባሕርና እዩ ተቐሪቡ ዘሎ። ሓለዋ ባሕርና እንታይ ይመስል? ኣብ ዝሓለፈ ቀዳማይ ክፋል ሓደ ገጽ ናይቲ ውዕሎ ርኢና ነይርና። ንሎሚ እውን ክቕጽል እዩ። ንምትሕብባር ሓይሊ ባሕርና፣ ብፍላይ ድማ እዚ ሰሜን፣ ንስለ ኩሉ ምትሕብባሮም ብልቢ እናመስገና፣ ናብ ጋዜጠኛታትና ሳምሶም ትኩእን ዮሃንስ ፈትውን ከብለኩም ሰናይ ምክትታል። 到了。 ኤርትራ ቀዲማ እጃም ናይዚ ሓለዋ ናይዚ ባሕሪ እዚ፣ ምቁጽጻር ናይዚ ባሕሪ እዚ ካብ ናጽነት ጀሚሩ ዓብዪ ስራሕ ዝስርሓሉ እዩ። ማለት ኩሉ ሃገር ካብ ዝምልከቶ ዝኾነ ብዝያዳ ግን ሓይሊ ባሕሪ ኣብዚ ብምውፋር ካብ ጫፍ ናብ ጫፍ፣ ካብ ራስ ቀሳስ ካብ ዲማራ ዘሎ ከባቢ ይኹን ናይ ግዝኣት ናይቲ ተፈጥሮኣዊ ግዝኣት ዝበሃል ኣብ ምሕላውን ምክትታልን ዝያዳ ኣሎ። ምኽንያቱ ዝዓበየ እጃም ናይ ቀይሕ ባሕሪ ናይ ኤርትራ ስለ ዝኾነ ንምሕላውን ንምቁጽጻርን ከኣ ግደ ስለ ዘለዋ ብዓብይኡን ነዚ ከይተቆጻጸርና ባሕሪሲ ከም ዝበልካዮ ደም ማይ ኣይኮነን። ደም ካብ ኮነ ደምካ ንኸይትንከፍ ንኸይብረዝ ዝያዳ እዚ ሃገር እዚ ዝያዳ ኣድህቦ ሂቡ ዝስርሓሉ ዘሎን ንሕጂ እውን ዝያዳ ክሰርሓሉ ዝኽእል። ምኽንያቱ እቲ ርዝነት ናይቲ ባሕሪ ርዝነት ማይ ዘይኮነ ርዝነት ደም ከም ምዃኑ መጠን ኤርትራ ቀላል ኣይኮነን። ብዙሓት 60,000 ክትከፍል ከላ ዝያዳ መበገሲ ንደለይቲ እዚ ባሕሪ ብዙሓት ስለ ዝኾና ንኸምኡ እዩ ተኸፊሉ 60,000 ቀላል ኣይኮነን። ብሕጂ እውን ገና እዚ ወለዶ እዚ ይኸፍል ኣሎ። ገና እውን ነዚ ዝትንክፍ ምኽፋል ድሉው እዩ ማለት እዩ። ምኽንያቱ ቀሊል ኣይኮነን። ኣካል ናይቲ ሃገር ፍርቂ ናይቲ ሃገር ተበልናዮ ምንጪ ናይቲ ሃገር ስለ ዝኾነ ደላይ ብዙሕ ስለ ዝኾነ ግድን ዝያዳ ርዝነት ሂቡ እቲ ሃገር ግምት ሂቡ ብዝተፈላለየ ብሰራዊቱ ድዩ ብህዝቡ ድዩ ኩሉ ዋፊሩ ነዚ ጽልመት ሓለዋ እዚ ክከታተል ይሕልው ኣሎ። ተዛማዲ ክርእየልና እቲ ዝሓሸ እዩ። ስጋብ ሕጂ ስሩዕ ሓለዋ ስለ ዘሎ ዝኾነ ቅሰና ኣብ ዘይተረኣየ ዝኾነ ሕማቕ ነገር ናይ ምስ ካልኣይ ብርጌድ ንኹሉ እቲ ንቑጣታት ውሱን እዩ። ካበይ ናበይ ሸተና ካበይ ናበይ ንበጽሕ እሳተን ካበይ ንራኸብ እዚ ውሱን እዩ። እዚ ስለ ዝኾነ ልክዕ ከም ሰኪዐት ከም ኔትወርክ ስለ ዝሕሎ ዝኾነ ፀገም ዝረኣየና። ስለዚ ካብ ግዜ ናብ ግዜ ብዓይነት ብብዝሒ ብብቕዓት ኩሉ ሰብ ኩሉ ተኣሽሙ እንዳማዕበለ ዝኸይድ። ኣብዚ ሕጂ ግዜ ኤርትራ ኣብ ዝኾነ ኩርናዕ ናይ ዝኾነት መርከብ ኣብ ዝኾነ ኩርናዕ ናይ ባሕሪ ኣብ ዝኣትወሉ ግዜ ቀልጢፋ ሒዛ ግብረ መልሲ ክትህብ ዓቕሚ ዘለዎ። ብጣዕሚ ዓለም ዘተኣማምን ደረጃ ኢና ንኽእል። ምክንያቱ ከምዚ ኢልካ ዘሎ ዝተኣሳሰር እዩ። ካብ ርእሲ ቀፃሊ ጀሚርካ ስጋብ ርእሲ እምበር ኩሉ ርክብ ኣለዎ። በቢታሽሙ ነብሲ ወከፍ ኣሃዱ ከዓ ነናቱ ሸቶታት ኣለዎ። ኣብዘን ነናቱ ሸቶ ዋላ ኣብ ምሽሓ ባይ ምርካብ እታ ዝደቐቐት እውን ኣይትሓልፍን እያ። በዘን ኣርባዕተ ግባብ እዚአን ስለ ዘለኻ ካብዚአን ወፃኢ ዝኸይድ ስለ ዘየለ ኣብ ዘተኣማምን ደረጃ ንኽእል። እንተ ደኣ ርኢናዮ ማለት እዩ። ስለዚ ባሕርና ከዓ ንሕና ብጥብቂ ኢና ንሕልዎ። ስለዚ ንምንታይ ብጥብቂ ንሕልዎ ንዝብል ከዓኒ ኣብዚ ዘይተኣደነ መራክብ እየን ዝሓልፋ በዚ። እዘን ጎረባብትና እንተርኢና እውን ኩለን ማለት እዩ። ስለዚ ንዐን ኣብዚ ባሕርና መፅአን ዝኾነ ምግፋፍ ዓሳ ንኸይገብራ፣ ካሊእ ነገራት ንኸይገብራ፣ ዘይተደልየ ጓሓፍ እውን ከይጉሕፋልና ምእንታን ኢና ብጥብቂ ንሕልዎ። ብልክዕ ብቐሊል ዝተረኽበ ኣይኮነን። ስለዚ ንሕና ከዓ ነቶም ንዚ ንኸረክቡና ኢሎም ዝሓለፉ ጀጋኑ ኣሕዋትናን ኣያታትናን ነቲ ናቶም ጻማ ዘረከቡና ንዕኦም ንምሕላው ለይትን ቀትርን እናበልና ባሕርና ከይብከል፣ ባሕርና ከይባላሾ ንሕልዎ ማለት እዩ። ስለዚ ለይትን ቀትርን እቲ ናቶም ሕድሪ ክነኽብር፣ እቲ ናቶም ዘረከቡና ዋጋ ንኽንሕሉ ለይትን ቀትርን ኢና ንሰርሕ ማለት እየ። እዛ ዘለዋ እዝና ማለት መብዛሕትኡ ምስዚ ዝጠቐስክዎ ዓብዪ ዳህላክ፣ ኖራ ኢልና ንጠቕሶ ዘለና ብበዝሒ ህዝቢ ስለ ዘለዎ፣ ዝሰለጥና እውን ዝበዝሓ ስለ ዘለዋ፣ ምስ ህዝቢ ተወሃሂድና ኢና ንሰርሖ ማለት እዩ። ስለዚ እዚኣ ዓባይ ኣምሊላ ዳህላክ ከቢር እያ። እንደገና ኣብዚ ሓንቲ ዓዲ እያ፣ ኖራ ትበሃል፣ እዚኣ እውን ንገዛእ ርእሳ ዓዲ እያ። ስለዚ ምስ ተኣሰርን ኩለን ኢሳያስ ንሪኦ ዘለና እዚአን ነፍሲ ወከፍ ሰብ ከምዚ ግራቶም ጽፍሪ ከምዚ ኢዱ ዝፈልጠን እዚ ህዝቢ። ንሕና ከ ነፍሲ ወከፈን እንዳፈተሽና እንታይ ኣሎ፣ ከመይ ኣግራብ ኣሎ፣ ጫካ እዩ። ስለዚ ከምኡ እናተረጋገጸ እናተሓለወ ይኸይድ ማለት እዩ። ስለዚ ከምዚ ዝርግሐ ከምዚ ንሕና ዝብሉ እዚ ስጋብ ኣስራቱ ኣብዚ ሃርሚ ዝበዝላ እዘን ኩለን ደሴታት እዚአን ከኣ ካብዛ ተበገስና ኣብ መዓስከርና ኣብ ዘለና ሃሪምና ዘለና እናተንቀሳቐስና ከኣ ንሕልዎ ማለት እዩ። تفتيش أي حاجة، جميع أدوات البحر حقنا عشان ما يطلع، عشان ما يتنهب. 24 ساعة نحن في العمل قاعدين. جميع الزوبة، من زوبة، نحن زوبة سمين، في الشمال، جميع الأدوات الموجودة في البحر 24 ساعة في شو اسمه، في العمل نحن. لا نوم ولا 24 ساعة ليل نهار في الدوريات، في الشغل، لأي أشياء أجنبية لا تدخل في البحر، لأي أشياء من بحرنا لا يطلع. 24 ساعة نحن في العمل. أي زول شغل ناحية البحر عرف على بكان، عرف على بقول من العقيد بدير كم سنة بيلك أبدم ما تودي ما لسه أقرأ لا ما እግላ ሓደ أي زول ብዙሕት ኣያ ኣርዛቃ ሰበት ለምር ለኣዳም ድወል ብዙሕ ይላል ልተብነየ ሰበት ልገባ ዮምያን ዲብ ሸቀል ሕነ ልጀዛይርና ኩሉ ለ360 ጀዚረት ኩሉ ዋርድያት ሸቀል ኣዳም ዴሽ ምን ራስ ዲሜረ ናበት ከስክ ራስ ቄሰር ልሃላ ሓቲ መርከብ ንሕና ሊረከብናሃ ኣዳም ልዴሽ ናና ሊረክባ ይትሓልፍ። ቄር ቃኑን ለሻቅያ መራክብ ጀልባ ሃላ ቄር ቃኑን ለሻቅያ ጀልበት ኢትትሓልፍ ንብል ደዋይሕ ምን ዲብ ሸቅል ሰበት ህሌና እግል ተቃበ ሄነ ላዝም ትግልሚ እብ ቀሊል ለመጸት ኢኮነ ቀየ በሐር ለተብናዮም ለተብናያ ዜመ ግራላ ገበይ ኣለቦምኒ። ነዚ ንምዕቃብ ከዓ ቀጻሊ ኣብ ኮለላን ሰለላን ኢና ንርከብ። ምክንያቱ ኣብ ሓደ መዓልቲ በጺሕኻ ትመጸሉ ኣሎ፣ ሽዱሽተ ሸውዓተ መዓልቲ ትገብረሉ ኣሎ ኣብቲ ኮለላ፣ ካብኡ ንላዕሊ እውን ትኸደሉ ኣሎ። እዚ እቲ ከባቢኻ ዘሎ ደሴታት ነንዘብኡ ኣለዎ። ነዚ ከዓ ውሕስ ንምግባር እዚ ባሕሪ እዚ ብደም ተመስረተ ደም ስውኣት ስለ ዝኾነ፣ ነዚ ማንም ሰብ ደይ ሕጋውያን ገፈፍቲ ዓሳ ይኹኑ፣ ካልእ ናይ ኮንትሮባንዲ ስርሒት ዝሰርሑ ይኹኑ፣ ነዚ እቲ ኮለላን ሓለዋን ዝግበር። ስለዚ ኸኣ ማራ ተሪርን ኣድማዕን ሓለዋ ኢና ንገብር ኣብዚ ባሕሪ። ንስኻ ናህሪ? መርሓባ ሰዓድ። ኣይዋ፣ ጽቡቕ። ንዓ ዲኻ ግዜ ትባድ ኣለኻ? ሓቀሎ ሰዓድ። እወ፣ ሕራይ ሕጂ ኣበጊስካያ እንዲኻ? ሕራይ ሕጂ ንስኻ ብጸጋም ወገን ኢኻ። ሕጂ ኣነ ብየማን እየ ከብል እታ ኢልናያ ዘለና። ኣይዋ፣ ንዓኻ የማንካ ዋላ እንታይ? እወ፣ ንዓይ ብየማነይ ከብል እየ፣ ንስኻ ብጸጋም ከተብል። ብመንጎ ክልቲኤን ከብል ማለት እዩ፣ ንእሽተይ ስለ ዝኾነት ናተይ። እወ፣ ድሓን ብጣዕመካ ግን፣ ካብታ ኢልና ዘለና ስኒ፣ ንምዕራብ ወገን ማለት እዩ። ኣነ ብምብራቓዊ ወገን እየ ክመጽኣ። ኦኬ፣ ኣረ፣ ተረዲእካ። ወይ ድሓን ዘናትካ ድሓን በታ ቦታ የብል፣ ሰትረ ትንእስ። ዋ። ወይ ኣነ ኸኣ ምዕራባዊ ወገን ማለት እዩ። ቀይሕ ባሕሪ ሓደ ካብቶም ብደረጃ ዓለም ብጂኦፖለቲካዊ ኣቀማምጥኡን ጂኦግራፋዊ ኣገዳስነቱን ጥሙት፣ ክልተ ኣገደስቲ መጻብቦታት ናብ ማእከላይ ባሕሪ ዘሰጋግርን ናብ ህንዳዊ ውቅያኖስ ዝጽንብርን መጻብቦታት ዝተዓደለ ኣብ ርእሲ ምዃኑ፣ ዘይተበከለ ክሊ ማይን ብዙሕ ዘይተመዝመዘ ባህርያዊ ጸጋታት ዝውንን እዩ። ኤርትራ ኣብ ድሕነትን ጸጥታን ቀይሕ ባሕሪ ንክሕሎ ካብተን ዓቢ እጃመን ዘልዕላ ሃገራት ሓንቲ እያ። ተራ ናይ ኤርትራ መወዳድርቲ የብሉን ኣብዚ ቀይሕ ባሕሪ ማለት እዩ። ብሕጽር ዝበለት መወዳድርቲ የብሉን። ኩሉ ርኢናዮ ስለ ዝኾነ እዚ ከባቢና ማለት እዩ። ኣብ በዓል የመን ዘሎ ከባቢ፣ በዓል ስዑድያ ዘሎ ከባቢ፣ በዓል ግብጺ ዘሎ ከባቢ ኩሉ ስለ ንፈልጦ ማለት እዩ። ተራ ናይ ኤርትራ ኣብ ቀይሕ ባሕሪ ወይ ኣብ ዞባና መወዳድርቲ የብሉን ማለት እዩ። ኣብ ምውሓሱ ልዕሊ ኩሉ ኣብ በዓል የመን ዘሎ እዚ ገምገም ናቶም፣ ኣብኡ ዘሎ ጓሓፍን ኣብኡ ዘሎ እዚ ብካላ ኣዝዩ ተቑጸረ ማለት እዩ። ካሊእ መዓት ሓደጋታት ዘጋጥም ኣብዚ ካልኦት ማለት ንሪኦ ከለና ብቴሌቪዥን እውን ኩሉ ግዜ ንከታተል ኢና ማለት እዩ። ቅርሰና ጸጥታ የብሉን። ብኡ ክትሓልፍ የሰክፋካ ኣብዚ ካልኦት። ኣብዛ ክሊ ናትና፣ ኣብዚ ቀይሕ ባሕሪ ንሕና ልዕሊ 1200 እዚ ማልያ ዘይብሉ ገምገም ባሕሪ ኣለና ማለት እዩ። ሓንቲ ነገር ኣጋጢማ ኣይትፈልጥን እያ ክሳብ ሕጂ። ሓንቲ ነገር ክሳብ ሕጂ ኣየጋጠመን። ምክንያቱ ከምዚ ኣቐዲመ ዝበልኩኹም ማለት እዩ። ኣተሓሕዛና ምስ ከባቢና ዘለና ርክባት ምስ ጎረባብትና ዝለዓለ እዩ ማለት እዩ። ስለዚ እጃም ናይ ኤርትራ ኣብ ቀይሕ ባሕሪ መወዳድርቲ የብሉን። ባሕርና ከዓ ብግብሪ ማለት እዩ፣ ብግብሪ ብዘረባ ዘይኮነ ብግብሪ ንሪኦ ኣለና ማለት እዩ። ቅርሰና በዚ ሓሊፉ ኣይፈልጥን እዩ። ቀይሕ ባሕሪ ኣብዚ ከባቢና ከዓ ብዙሕ ሽግራት ዘጋጥም ብዙሕ ክትራ ኣሎ። ኣብዘን ናይ ካልኦት ናይ በዓል የመን ይኹን ዋላ እዘን በዓል ስዑድያ ኣብቲ ገማግም ናተን ማለት እዩ። መዓት ሽግር ዘጋጥም ክሳብ ባብ ኤል መንደብ ንሶማል ገጽካ ትኸይድ ከለኻ ኣሰካፊ ቦታ እዩ ማለት እዩ። ኣብዚ ክሊ ናትና ግን ወይ እዚ ናይ ኤርትራ ወይ እዚ ከባቢ ወይ እቲ ንሕና ንውንኖ ባሕሪ ናይ ብሓቂ ጽሬቱ ጽፈቱ ኣዝዩ ልዑል እዩ። ስለዚ ዋላ ሓንቲ ብዛዕባ ክሳብ ሕጂ ከኣ ዘጋጠመና ሽግር የለን። እዚ ከኣ ሓያል ጻዕሪ ክካየድ ስለ ዘሎ እዩ ማለት እዩ። ተራ ናይ ኤርትራ ከኣ መዋድርቲ የብሉን። ብጣዕሚ ምስ ጎረባብትና ኹን ኣብ ምሕላው ኹን ኣብ ጽሬቱ ኹን ኣብ ኩሉ ምክታሉ። ናይ ናጽነት ሓይሊ ባሕሪ ኣብዚ ገማግም እዚ ኣብዚ ውሽጢ ባሕሪ ቆጥቋ ዝመስሉ ዝኾነ ናይ ደገ ሓይሊ ስጋብ ሕጂ ዝተንቀሳቐስካስ የለን። ምኽንያቱ እቲ ሃገር፣ እቲ ምክልኻል፣ እቲ ሓይሊ ባሕሪ፣ እቲ ኣፈፍትን እቲ ክከታተሎም ዝኽእል ቦታ እናተኸታተለ ነፍሲ ወከፍ ደሴትን ባሕርን ቁጠባዊ ዞንን ብምክትታል ንኣካይዱ ጽፉፍ ኣካይዳ ስርዕነት ስለ ዘሎ ዝተራእየ ዝኾነ ነገር ኣብዚ የለን። ንምቁጻሩ ዝካየድ ከኣ ብዕቱብነት ስለ ዝሓዞ ዝስግኣና እውን የለን፣ ዘስግእ እውን ዝሓለፈ ስጋዕ ሕጂ የለን። ኣብ ሰሙን ሰለስተ ግዜ ካብዚኣ ጥሩፍ ኣሃዱ ኣሎ፣ ቀጻሊ ይወፍር። ቀጻሊ ወፊሩ ሕጂ ምስ ከደ ገሊኡ ሰሙን ይገብር። ምስቲ ኩነታት እቲ ዝመጽእ ዘሎ ሓበሬታ ይኹን ዋላ እቲ ዘጋጠመ ነገር ማለት እዩ። ሰሙን ይገብር። ሰሙን ኣብኡ ተጸቒጡ ኣብቲ ደሴታት ማለት እዩ። ናይ ሰሙን መሻርፍ ሒዙ ይኸይድ። ኣብኡ ይቐኒ። ገሊኡ ክልተ ሰሙን ይገብር። ገሊኡ 10 ይገብር። ኣብቲ ወሳኒ ወሳኒ ቦታ ማለት እዩ። ኣብ ከምዚ ብኸምዚ ነቲ ቦታና ወይ እቲ ክሊ ናትና ማለት እዩ ውሑስ ክኸውን ከም ዘለዎ ንገብር። ስለዚ ብመሰረቱ ነዚ ክሊ ናትና ንምቁጽጻር ማለት እዩ ኣብ ዝኾነት እዋን ለይቲ ይኹን ቀትሪ ይኹን ንከታተሎ ኢና ማለት እዩ። ስለዚ እዚ ብርእሰ ምትእምማን ማለት እዩ። ኣብኣ ንእሽተይ ነገር እንድሕር ኣጋጢሙ፣ ንእሽተይ ነገር ማለት እዩ። ኣብዚ ነዚ ዘጋጥሙ ነገራት ምእላይ ማለት እዩ። ሙሉእ ዓቕሚ ኣለና። ፈጣናት ጀላቡ ኣለዋና። ኣዝዩ ቅልጡፋት ማለት እዩ። ኣብ ሰዓት ከባቢ 30፣ 35 ክሳብ 40 ዝኸዳ ኣለዋ ማለት እዩ። እዘን ፈጣናት እዚኣተን ኣብ ውሽጢ ሰከንድታት ማለት እዩ እቲ ክውሰድ ዝግብኦ ስጉምቲ ንወስድ። ስለዚ ኣብ ተሓሺ ኣብ ዘተኣማምን ደረጃ ስለ ዘለና፣ ዝኾነ ክንገብር ከዓ ዓቕሚ ስለ ዘለና፣ ንምክትታሉ እዚ ባሕሪ ከዓ ብጉጅለታትናን በዚ ዘሎ ማእኸል ማለት እዩ ለይትን ቀትርን ንከታተሎ። هذا حقنا لأي حاجة، جميع المراكب، أي حاجة في أوساخ يرموها في البحر، أشياء غير قانونية يرتمي في البحر، لجميع الأشياء هذه نحن ليل نهار ما عندنا نوم، ولجميع أي حاجة بدون طريقة رسمية، لا ليل ولا نهار، ما في أي واحد في البحرية الموجود، سواء أنا ولا غيري، كلنا في العمل. Hagakun. Aku shab heg. Aku junut tara konna. Haja tong ka satar na ting ka gonan di esin hon mana agi kanto atau esin song logai atau mondrongu kilmat hintantu kantu logo mondrong logo ta kantak na e ting ting te gir hintantu andra kunu oto hegla nafsu konnen mana kosnan kishinan abharai to shokol baharnu o shokol nakturung ka tegai abai tantu masonde kafin ni gamana. Lazim esin hon agenda kantu nginnin to shokol wa mante abai ga lughega one duga nginni to shokol ute grit shokol na mason age kantu de kotan dun don rakun mana. ብጣዕሚ ናይ ባሕሩ ዘለዎ ኣኽብሮት፣ ናይ ባሕሩ ዘለዎ ኣረኣእያ ብቐሊል ዝጥመት ኣይኮነን ማለት እየ። ስለዚ ኣዝዩ ጥንቁቕ ዝኾነ ኣሰራርሓ፣ ጥንቁቕ ዝኾነ ሓለዋ እዩ ዘለና ኣብ ሓይሊ ባሕሪ ማለት እየ። ስለዚ ብኡ ዝመፀ ስለ ዝኾነ ከዓ ኩላህና ስለ ንፈልጦ፣ ስለዚ ንባሕርና ከይብከል፣ ንባሕርና ዝኾነ ነገር ከይመፅእ፣ ዝኾነ ዘይተደልየ ናይ ባዕዲ ንኸይኣትወና ብባሕሪ እውን ኢና ንከላኸል ማለት እየ። ስለዚ ንሱ እዩ ከዓ እቲ ቀንዲ ሓለዋና ዘሎ ማለት እየ። ሰብ ኩሉ ግዜ እንድሕር ነፍሲ ወከፍ ዲስታት እተን ዕብይ ዝበላ ከስግኣና ዝኽእል እንድሕር ሰራዊት መዓስከር ሃልይዎ ኮይኑ በብናቱ ንቑጣ ናይ ምክታል ኣለዎ። ብዓብይቲ ሓይሊ ባሕሪ እውን ናይ ራዳር ይኹን ናይ ምቁፅፃር በብናቱ እዩ ዝህሉ። ዋላ ድሕሪ ዘሎ እውን ናይ ገዛ ርእሱ ኣተሓልዋ ኣገባብ ኣለዎ። ስለዚ ኩሉ እዚ ደቂሱ ዝሓድር የለን። ድሕሪ ደቂሱ እሞ ናይ ቋሕሰም እኳ እዩ ዝባሕሪ እዚ ናይ ሰዓታት እዩ። ስለዚ ኩሉ ሰብ ኩሉ እቲ ሓይሊ ባሕሪ ማለት ዋላ ካልእ ምስ ተሓገዝ ይኹን ንሽሙ እቲ ስም ዳይ ብሓይሊ ባሕሪ ተባሂሉ ኩሉ እቲ ሃገር ዘሎ ነዚ ዓይኒ እዚ ኣብ ሓለዋ እዩ ዘሎ። ደቂሱ ዝሓድር የለን። ብዓብዪ ሓይሊ ባሕሪ ከዓ ተዋሂቦ ዘሎ እቲ ዕማም ኣብቲ ተዋሂቦ ዘሎ ዕማማት ደቂሱ ይሓድርን እዩ። ምክንያቱ ቋሕሰም ናይ ባሕሪ፣ ባሕርና ከይብከል፣ ባሕርና ካልእ ከይርገፅ፣ ባሕርና ከይኩሉ፣ እንኳን ንባሕሪ ብሰማይ ከማን ንሕና ንከታተል ናይ ኩሉ ሓለዋ ዘለና ምስ ከባቢና ብምትእስሳር፣ ኣብ ከባቢና ንዝንብያ ኣየራት ይኹን ብባሕሪ ዝመፃ መራኽቢ ይኹን ኩሉ ግዜ ኣብ ትሕቲ ሓለዋ ኢና ኩሉ ግዜ። ኣይዋ፣ ስኻ ናህሪ። መርሓባ ሰዓል። ግድያ ኣለኻ፣ ትብገስ ኣላ፣ ትብገስ። ትብገስ ስለ ዘላ፣ ተመላጠፍ፣ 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 ተመላጠፍ ብዛዕባይ። መርሓባ፣ መርሓባ፣ ተቐቢለካ፣ ወሲኸላ ኣለኹ፣ ረድኤካ ኣለኹ። ናይ ሎሚ ትሕዝቶ መደብና ነዚ ይመስል ነይሩ። ዝኸበርኩም ተዓዘብትና፣ ኣብ ዝመጽእ መደባትና ብዝተፈለየ ትሕዝቶ ኢና ክንራኸብ። ሰላም ቅንያት።